ሰላም ክቡራትን ክቡራንን ተኸታተልቲ ተስፋሪምና ከመይ ትቕንዩ ኤርትራ ሰባሪት ኣፍንጫ ብዝብል ትሕዝቶ ሓደ ዛዕባ ሒዝናልኩም ቀሪብና ኣለና። እዚ ዛዕባ እዚ ብዛዕባ ኤርትራ ንዝበሃሉ ዘለዉ ዝተፈላለዩ ዘረባታት ከም ግብረ መልሲ ዝቐርብ ዘሎ እዩ። ንምክትታልኩም ንዕድም። ኤርትራ ሰባሪት ኣፍንጫ ሰይረኩም ኢላ ኤርትራ ኣይሰበርክናን መልሶም ነይራ። እነሆ እንዶ ከም ዝደልዮ ገይረስ ሓቀኛን ወድዓውን ለውጢ እኳ ተኸሲቱ መለሰት ኤርትራ ብሕማቕ ብብልሽውና ከብዲ ብምግፋሕ ናይ ኣባላትና እምበር ብሓይልኺ ዝኾነ የለን መለሱ እቶም ልዕላውነት ኤርትራ ዘይቅበሉ። ከመይ ማለት ናትኩምን ዘይናትኩምን ኩሉ ዓቕሚ ነይሩኩም ግን ተሴርኩም ተሪፍኩም። ኣነ ዋል ሓንቲ ይነበረንን ንገባት ሓይልኩም ጠምዚዘ ግን ዳዕሚሰኩም። ንሕና ብዙሓትን ሓያላትን ኢና ክንውሕጠኪ ኢና ፈከሩ ኣይፍክርኒ ኣነ ኣብ ግብሪ ግን ከምታ ትፈልጥዋ እየ መለሰት። ከምዚ ዝኣመሰሉ ንዓመታት ዝቐጸሉን ዝቕጽሉ ዘለውን ክትዓት ምንእሳት ጃህራን ምፍጣጥን ንኸባቢና መሊኦሞ ይርከቡ። ብኻልእ ሸነቕ ናይዚ ዝርርብ እዚ ድማ ከምዚ ዝስዕብ ምብህሃል ኣሎ። ብዘይ ርእሲ ትሪፍኩምና ኣፍንጫና ኣዳዕሚስኩምና ዓበይቲ ነርናስ ንኣሽቱ ገይርኩምና ሸፋቱን ኣገንጸልትን ነርኩም ሕጂ ድማ ሸፋቱን ተገንጸልትን ኮንኩም ትቐርቡ ኣለኹም። ጋሽ ኢሳያስ ከም ዝብለኩም 27 ዓመታት ከደምቲ ከም ዝነበርኩም ኣብዘን ዝሓለፋ ውሑዳት ዓመታት ብቓልኩምን ግብርኩምን ኣረጋጊጽኩም ንኻልኦት ሃገራት ከም ዝወረርኩም መስካሪ ኣየድልን እዩ። ኣብ ልዕሊ ሰራዊትና ፈደራላዊ ሰራዊት ኣብ ልዕሊ ገዛእ ሰራዊት ሃገርኩም ዝገበርኩም መጥቃዕቲ እኹል ኣብነት እዩ። ካብ ካልኦት ሃገራት ዘይመሬትና ከም ዝጨረምኩም ንምርዳእ ኣብ ገዛእ ክልላትና ዘካየድኩሞ ምጭርራም ምምልካት እኹል እዩ። ከምዚ ዝበሉ ዘይቋርፁ ምትራኻት እውን ካብ ዝካየዱ ብዙሕ ኮይኑ እዩ። ብኻልእ ሸነኽ እውን ከምዚ ዝስዕብ ምምልላስ ንረክብ። ፈሪምናልኪ ሳላና ናፃ ኾንኪ ንሕና እንተዘይንፍርመልኪ እቶም ትምክሕታውያን መስፋሕፋሕቲ ተመሊሶም ምጎበጡኺ ብሳላ ሓገዝና ንደቅኺ ካብ ጉድጓድ ሳሕል ኣውፂና ደፊሮም ከም ዝዋግኡ ጌርናዮም። ኣብ 1977 መንገዲ ዓጭዮም ከም ዘየጥመዩናን ክንሃልቕ ከም ዘይፈረዱናን ንኹሉ ረሲዕና ሓጊዝና ኣዕዊትናዮም። ናይ ኢድና ደኣ ኣይተፈደናን ነዲሓ ኣባሪራትና እምበር ንኢትዮጵያውን ሃኒፅናያ ኢና። ንዓኺ ግን ደቅኺ ኣዕንዮምኺ። እዚ ድማ እዩ ናይ ዓቕምናን ዓቕሞምን መረጋገፂ። ከምዚኦም ዝኣመሰሉ እንቅዓ እናላህላኻን እናበኸኻን ዝግበሩ መደረታት ሰሚዕኻ ዝጭንቆቑ ይኮኑን። ኤርትራ ድማ ትምልስ። ሓላላት ደቀይ ፈጢሮምኹም ኣሰልጢኖም ኣዕጢቖም መኺሮም ኣበጊሶምኹም ኣብ ሳሕል ኣብ ገዛእ ዕርደይን ረይደይን ኮንኩም ንዝፀረፍኩምኒ ሸለል ኢለ ንደቀይ ተዓገሱ ኢለ እዮም። ንናይ 1982 ናይ ሻድሻይ ወራር ወይ ናይ ወፍሪ ባሕሪ ነጋሽ ሓገዝኩም ኣብ 1989 ብተዓፃፃፊ መሊሶም ንሽረ ሓራ ገይሮም ኣረኪቦምኹም። ንጽንዓትን ጅግንነትን ደቀይ ንዘይምቕባል ድማ ንሓንቲ ንዓመታት ዝኣበየትኩም ጎቦ ታባ ወያናይ ጽንዓት ኢልኩማ ኣስዒበ ሸከም ኣይትጸብጽቡ ናብ መንበር 4 ኪሎ ኣብ ጽሕዎም ኢለ ንደቀይ መኺረስ
بتانكتات عجبهم مسوأت بلوصات أحواتهم كفيلهم منبر نقص زنبرة منبر أديس أبابا أعتيرهمكم سنحلكم تنقل كتفحشوا لي جميركم تقاومتي نابلكم فنجغت تغلو لي دفيركم كيدونغهم كأ وريركمني اتا أنا زغلا مدعماس لزغون الدما أفنجاهم سيركم مس أخدمت تلازيبكم من عسرتات عمتات أب أي سلام أي كوينات كيزي أمبيركمني أملكم كي ترف دما نجزاء سراويتكم دفيركم هاجركم نمتفا أنكدكم بيتي دفيركم نعيون تختيخكمني كاب حلف تماهير دما نتي أغريبكم التريوه بزوح زي تحسبلو أفنجاكم دعمي سلكم أرحيكم من ترأخو ميلان دالي نايتوم تمخرو لهم زنبركم متغغبات مستيرات زي نبرن نديو مسيلكم مستيرات سدتنياتات مستيرات شرحوان وطنات مستيرات عليتاوان متغغبات بقس كيبلو زنقح كلهم يمنيرم ازغلو حاليفو دما اتي اتخدو تاريخي حاجة زي سلطناي بجزاء دقوهم كقلت اسمعوا لخو ኤርትራ بسريا تغاليسا نزومناي إثيوبيا مسفحفحتي أفنجوم سيرايا ناتنة حيزا يبلغهم اللو إذا حق أزي حقيو حق قد قعتتو أي تخلونيهم حقي برئسان تقبركايا بإقران تقبركايا دما برئسا خم توتس إزي بجزاء دقوهم بجزاء حزبهم زمسكر زلو تاريخي مسكريو ኤርትራ ሰባሪት አፍንጫ ብዙሕ አፍንጫታት ሴረ ክንደይ ውጥናት ዘየፍሸልኩ ውጥንኩምን ውጥን ለአኽትኹምን ክብራትን ክብራንን ተኸታተልትና ንሎሚ ዘዳለናዮ ትሕዝቶ ኣብዚ ክንዛዝም ኢና እዚ ኣብ ትግራይ ዝግበር ዘሎ ምምልላሳት ብዙሕ ንዝተሓብአ ታሪኻት ዘግህድ ንሓቂ ፀሓይ ዘውቅዕ ንሓሶት እውን ምስ ዋናታታ ዘነፅር ምንቅስቃሳት እዩ ዝካየድ ዘሎ ብዙሕ ኣኼባታት ብዙሕ ዘረባ ዕላማ ናይቲ ካብ መወዳእታ 2020 ክሳብ መወዳእታ 2022 ዝተኻየደ ሰፊሕ ኩናት እንታይ ከም ዝነበረ ናይ ሕወሓት ውጥን እንታይ ነይሩ بخمي فشلو ننحدحدهم بخمي تتلاليمهم إرترا ترى أبتوكينات انتاي نيرو بمنتاي تونجلا انتاي حاجزات كجيرا ناي سراويت كناتات كمي نيرو بعلم توم نحكي كقبروز تلاقو كيفتو يمسكرو اللو نللاونت إرترا زدفر إرترا سالاويانه ኤርትራ ሳላ ህዝቢ ትግራይ ከም ዝኾይና ዝብል ድማ ባዕሎም ዜጋታት ትግራይ ይምስክሩሉ ኣለዉ ኣብ ሓቂ ደው ስለ ዝበሉ ነመስግኖም ኤርትራ ብስሪኣ ተቓሊሳ ነዞም ናይ ኢትዮጵያ መስፋሕፋሕቲ ኣፍንጮም ሴራያ ናጽነታ ሒዛ ዝብል ሓቂ ሕጂ እውን ክንደግመሎም ካብዚ ወፃኢ ካልእ ሓሸውየ ግን ንህዝቢ ናይዚ ከባቢና ሰላም ስለ ዘየምፅእ ግደፍዎ ህዝቢ ናብ ዴሞክራሲ ናብ ለውጢ ናብ ልምዓት ናብ ምትሕግጋዝ ናብ ፍትሒ ናብ ሓርነት ዝኸደሉ መንገዲ ክጅምር ሕደግዎ ጥራይ ክንብሎም ኢና ንደሊ ክቡራትን ክቡራንን ንምክትታልኩም ኣዚና ነመስግን ሼር ላይክ سبسكرايب كتقبرو كمون كومنت ختصحفوا لنا نعدمكم رحوس كنيات حدش عمد
رحوس كنيات بعلى لدت نمنيلكم ودحمكم